سلام طعنا تمنين كال اي تحس علتاوي زينا سبورت السولوس 21 حمله قرب مكتالكم باخبروت يعدن إيفانوبول عود مبل 16 مدرخ كوينوم زور فرنسا كاب عرفت كال اي سومون بودر جيزي 26.1 كيلومتر تمليسو بلجماوي تقدماي ريمكو إيفانوبول دما نتاري بوغاتشاب 28 كال يتبليسو كال اي تقدتال ناي مدرخ عوتا مزجيبوم بزعوتو ابيج اماليا نس بوغاتشا نصنحو فللي ن 4.32 كال يتنقنيسوم دلتيرو سالساي سيكساس دما رابعي كوينم سعبوم اودر جيزين عقبتاتن كاب لعلوت حموش تقدم تصنح جرمناوي فلوريان ليبوفيتش بزقات مكبيد حدقا مودا كاب زور فرنسا تسنابي بزا مدرخ اب قتل مالياز مصلوت يلن ربع ناي كلاسيك بحري ابزهلوا مبل 17 مدرخ جن ابزا ماليا كاب قدماي كساب رابعي ترتاحيزوم ابزلو بيدرسن فيليبسن بنيامين كانترن فللي زفتر هلخ زسن يصوتا كرأت تثبيت يقبر قدمي عرفت كال اي سومنا بزنبرت مبل 15 مدرخ اتي ابزور فرنسا كساتف كابز جمر وددراو قاريصو زيفلطن قدماي وي كال اي درجات راي نحازكو دصنحن دنماركاوي تقدماي يوناس بينغار بزغاطو مكبيد مودقتي كوقارص كمستجدد تعزيبنا مخنيات مودقيو كخوني خليلو زغلصوتي قندي مقناقنتو تاري بوغاتشا دما كلتيوم بهاند بساعات كلت ليتي تخحكيهم نايدوبين مرمرا كايدون نتاليتي كيدقسو حديروم ناود دربزاتو نازورن له أدهو مقدالو كم تنقي كم زلعلو يذكرم سلمن تايقن كرم حجي تساريح اللي زي فلت بهاندبت أو ردر نزوع علو تقلادمتي نصبحي تدمه وردرنا تتصبيهم دك أسوم زقرص مرمرات خايد اللهم أقدد مشكلتاك سابلومي امنت يلن مالت ديو يسي أين أكاتي زور فرنسان ديم كودي بمو مالت فقيدمو بزو حتتاتي كلا عالكنيوم تنتاني نفسو كف مدبات زور فرنسا اب اماتيب ادوناي حبتم نزي حتوتات ملس حيزو لك قريب الله نكتاتلهم حدا خبتي اب زخلته معلتي ارسات كسرح وعيلو زلو زخلته معلتي زي ليت ساعات كلتا ساعات حمشت وقحتا قبل لي تادي بوغاتشار نيناس بينك غاردن استغبرن ايدوبين مرمراي قتيلون نابلوم زوغ حليتي ساعات 10 اي ليتي كونن جن ستيل سليت نايدوبين مرمرا بلعلي ريمكو إيفانوبول كوم أنا بتصوتي ناي ريد بول مرمرا نايدوبين تخايدو استفاد عليه وأصلت أنت يكون محبر قدم مشكلتها CPA وممكن ترفع نزي تقاومه مخنياته أفتي ريكافر نايتم تصوتي أمونجو دك أسمة الساعة نت ريكافر سلازدناوي نعومون ربشايو مخاب كم زعينة بروتال ناي إسران حدا معلت وددر كم زجير كام مونجو دك أسكت نتس سبعونة تايكونن زبل تعاومات سعيبه مالتي تخالق ناي كونسبيرسي وي زي ترغاغص نغرات زغوبرو وي اكاتا زغوبرو زيناتات كسرحلو زغوبرو انتاي ITA تي انترناشنال تيستين ايجنسي نوبلو اب تحت زخون يكون نجر كم زع عينت مرمراتات كجبر ندحر دا خوينو حقاو فقاد وي وارن تخركبالو كاب نبور ساعات وصاي كابتي ناي دقه ساعات زبهالافت ناي سبورت حقي اب 10 حدث كاب 6 وقحتا اتي خان اتلت امونغوليتي مرمرات تغبرلهم بحق خلكولي سلاز نازن خو غبر ندحر دا خوينوم بتي جوديكال وي حقاو مسرح ناي تيزلو لوكال عدي فرنسا تخوين حجنا ابنت اب اندر ناي فرنش سبورت كود وي حق ناي فرنسا كود بخلتشان 15 زاتوه كاب ساعات 11 مشات سقع وقحتا ساعه 6 نزخون يكون اتلت امونغو مصخا ناي دوبين مرمرا خطغبرلو فودا يكون سلازي ابتي ناي ليبرتي اند ديتنشن جوديكال بيت فردي ITA كيدوم حقاوي ويج ازيو چبوت زخونه مرغاغصي مخنيات نزي مرمراتات نغبار بيتيشن اتيوم اتي زقربو چبطي ترايو يب حدا فرنساو دانيا فقاد رخيبوم نزخم زعينت مرمرا لي تخكايدو سلازي سلامنتايوم وي انت عينت چبط وي ايفيدنس يوم نتدانيا امينو مخوم عينت مرمرا خغبرو كونفيدنشالي بابليك زوص زينا يكونن كلكوليتي عصوم يمغيرو مزلو حفشاوي ستيتمنت تراين هيبو سلازي انتايم كوينا
تحقتات تي أبور أفضل حقتات كم زو عينة مرمرات قبرت هونكا حدا أزيو strong evidence كله كله نتترت أرتات كذا سن مالتي حجزن سوات زي متى عمريه ITA biological passport ني حدا تقدامي هذا biological passport اللي هو دتاتاتو ITA عمت ملو زغبرناي دوبين مرمراتات ويناي دم مرمرة اب داتا تغيروا كم باسبورت زتحس اب تقدمتي سلازي ITA نوعو اكسس الله سلازي ناتكا سيزون ملو زينور ناي هيموغلوبين ويناي هيماتوكريت برسنتج كو سخن دحر داري امو اوتوماتيكالي كم دوبين بحاجة خسكاني جن تارجيتر زخانة مرمرات جور الكخوليم بو تسنيم سلازي داتا دريفن زخانة أزيو سترونغ زخانة إيفيدنس كله لو تدانيا نزل نجار زخاف كدان دحر داخوين سلا تقدر ما يسلا عبلالو تسيتر أي تقدر ما يسلا دومينانت زخانة تراي تدانيا خمسة عينات مرمرات كفكد أي كيلني سلازي إذا ما سرح تختيلهم يم ITA نتي نجار كوف كدو غيله سلازي دانيا فرنساو دانيا نزو خوف كدو مخالو سلامنتاي أفكيدوه إيتي كونسبيريسي حجي انتاي تطرطراتنا كم زلو وستم زلو ITA إيتي أكاتعي أرستات كوينو نزو معكنا زينا نقدم مشكلة بحيتو وعيلون زغيد زنزلو مالتي سلازي حدا خاو تايتي مايكرو دوسينج نولو مايكرو دوسينج بوحود عقل undetectable زخانة ويكن تصر زي كال عقن وسيدك مشات مسكونة دحرتنا مرمرة خبروا زي كلنا يلك الساعات ويكا وزن 3 ساعات جروز هرمون نعمل تزحمة زول حجاب قدام شيرتها خمسة تقدر ماي أوليفر نيسنز ولا لما عندي حميتها لو رومر لو جروز هرمون يم تارجت جيروم زر إزول لو بهلا بالنيرو تي جروز هرمون كم ريكافري مستقام لوز بزح جزء عند حركم مستقام لو خينا نتيجة وادتنا أكلت كا أمونغو تن بروتال ستيجز وين أبنت أزيو عقبت زلوا ودرا كايد كاوعيلكا جزام مستمسو تتقام لو ناي ريكافر أجباب جروز هرمون هذا هو سيدم نتسلم كبدها أكتيفيت جبرو IGF بهال فتيرو مليسونتي تهاسي زلوا جوادات قلتيفو ريكافر ناي مقبر عقم زلوا ويت جروز هرمون حجيت ناتو لايف سبان كاشورتي أو أكلاتك 3 ساعات تصنعوا by the time نقوش للشخون كله ITA متسمر مراح قبل خلو تناتو أسعير كبني وأكلاتك سلازي نازي تاكل نمقبار يمتي ليت متسم زخونه السوقنا يكونن انتاي سلازي ترطوريو حجيتنا كومو ترطرا وسيدوهم زولو confidentially أمونغو سومن أمونغو تناي فرنساو دانيان استقبر زرب نزن مفقاد استقبر خيدي confidentially حدا broad statement ترايم بهم ITA still to تسيتون negative image زولو حب دوبين استتحزة تقرأ ما يلن صوتهم زولو يتغطل زتات مخنياتات زولو إنتي ودير قرب أكاتا عجير وتزينات تفتير زغنية مالتي كاو حليفو كن نزل تدقفو ألو عبيتي تقرأ دمتي نابنت جوناثان نأزي ناي EF Education CEO صحافة بوست زغبرو نالو قدم ما تحيزون ساعات كلتا ناي ليتي 5 عينة مرمرات زغبرو لنا نيروم إزي 25 عامت زخدت صنصواي ناي دوبين حجي سايم هاللون يلو زارب نيرو وكيز دقيفو قال يم تقرا دم تقا كاب credibility ناتي لوز زغبر ساعات كلت امونغو دقاسكس ان اي حشن يلو زدغفو لو بانصارو كال رومرس ونالو مخنياتو نمجمرا غزيد حرخ دي عامتات فرنسا نجيسي زودادر تقرا ماي باول سيكساس حيزا سلازمصت فرنساو دانياون نزي سلازوف قدو after استقبر تارجيتد مرمراون باول سيكساس ليتس لزيتسو نوعو ادفانتج نمهابي زغبر زلو زبلون كومنتاترات نقدم مشكلاتات كم زيناون علي سلازي ترستي ازت مخنياتيتي اكاتعف غبرو قنيو حدا خاويتي نغرات مالتيو ناي البس عقبتات زاناي صباح ناي غولغول وددريا غولغول which is قرب عقبات اللوا hopefully بينام غير يبدي اصبغ وصيت زنصلو ويتي مومنتم لوز غير وز نبر ريكافرز غبرو لخت كون تسفا نغبر كاو حليف كن كبيدو ددريو زي كعوتو نخلي مخنياتو ابتي بدحري زولو ناي عقب وددر توم ناي بريك اوي تارجت غيرهم زمصو تقدادمتي زي UAE زختلو زولو كومبليت دومينيت مغارنت وددر ولا نت بريك اوي ونعدل بوصل زيلو
እቲ እንኳ ኣማራጺታት ኣብዚ ናይ ጽባሕ ውድድር ፍኹስ ዝበለ ክፍትኑ ስለ ዝኽእሉ ተን ምስ ናይ ምውጻእ ቲም መርሊየር ከዓ ንዝሃደማ ጉጅለታት ምጥርናፍ በይኖም NSN ወይ ኣልፔሲን ዘይክኽእልዎ ንኽእሉ እዮም ምስ ተዳኺሞሞ ዘለዉ ቶም ሊድ ኣውት ስለዚ ንሕና ሙሉእ ተስፋ ንቢንያም ንምንየሉ ካብኡ ሓሊፉ ግን ዝመጽእ ክንሪኦ ኢና ሰላም መዓልቲ ኣብ ዋንጫ ዓለም 2026 ክዳን ዝቕነየን ካብ ቀዳማይ ደረጃ ድያኑ መድረኽ ፕሪምየር ሊግ ዝስራዕን አንቶኒ ቴይለር ጥሮታ ከም ዝወፀ ፍሊጦም ስጳኛን ፖርቹጋልን ዘካየዱ ዑዙር 16 ካብ ዝዓበይ ፆታት ዋንጫ ዓለም 2026 ዝመርሐት ቴይለር በዚ ኣውጅዎ ዘሎ ስንብት ዝህቦም ብዝነበረ ውሳኔታት ነድንቆን ንጽላኣዮን ንመድረኽ ፕሪምየር ሊግን ቤት ጽሕፈት ዳንነት ኩዕሶ እግሪ እንግሊዝን ግን ዓብይ ክሳራ እዮም ን20 ዓመታት ኣብ ላዕለዋይ መድረኽ ፆታ ኩዕሶ እግሪ ዝዳነየ ወዲ 47 ዓመት ቴይለር 831 ግጥማት መሪሖም ዛዛሚ ፆቱ ድማ ዓባይን ናይ ዋንጫ ዓለምን ስጳኛን ፖርቹጋል ሓደ ባዶ ዝረትዓትላ ኮይና ክዝከረልያ ኣብ ዘስፈሮ ናይ ስንብት ደብዳቤ ቴይለር ኣብ ዓበይት መድረኻት ፆታት ክትመርሕ ዓቢ ነገር እዩ ጸቕጡ ግን ፈጺሙ ቀሊል ኮይኑ ይፈልጥን ሎሚ እታ ቅንዕቲ መዓልትያ ካብ ስራሕ ዝእልየላ ነቲ ድስዕብ ናይ ህይወተይ ምዕራፍ ጠሚተ ድማ ክቕጽል ኢሎም አንቶኒ ቴይለር 2022 መዛዘም ፆታ ዋንጫ ዓለም ክዳኒ ተሓጺ እኳ እንተነበረ ኣርጀንቲና ስለ ዝረገጸት ግን ብፖለቲካዊ ጉዳያት ኣብ መንጎኣን ሃገሩ እንግሊዝን ዘሎ ካብቲ ሊስታ ክእለ ተገዲዶም ኣብዚ ናይ ሎም ዓመት መዛዘም ፆታ ከም ዘይመርሕ ድማ ፍርቂ ፍጻሜ ምስ ተበጽሐ ይረጋጊጾም ወይ ሃገሩ እንግሊዝ ወይ ድማ ኣርጀንቲና መዛዘሚ ከም ዝረግጻ ስለ ዝተነጸረ ሓላፊ ዳንነት ኩዕሶ እግሪ ዓዲ እንግሊዝ ሃዋርድ ዌብ ንስንብት ዝበለጸ ዳኝኡ ቴይለር ኣመልኪቱ አንቶኒ ኣብ ውሽጢ ሃገር ይኹን ወጻኢ ብብቕዓት ዓበይት ፆታት ዝመርሐ ተኣማኒ ዳኛ እዩ ንስለ ነዊሕ ዓመታት ዝሃበና ኣበርክቶ ነመስግኖ ኣብዚ ስዕብ ምዕራፍ ህይወቱ ድማ ዓወት ንምንየሉ ኢሎም እዚ ዳኛን መዛዘም ግጥም ኣውሮፓ ሊግ 2023 ሴቪያ ነታ ብሞሪኖ ትስልጥን ዝነበረት ሮማ ንዝረትዓትሉ መሪሑ ሞሪኖ ብዝተጠቕመሉ ኣለዓዓል ቃላት ካብ ቡዳፔስት መዕርፎ ነፈርቲ ምስ ስድራቤቱ ክወፅእ እንከሎ ብደገፍቲ ሮማ ናብ ነብሱ ዝቐረበ ምፍርራሕ ዝመጾ ኣብ ናይ ስራሕ ጊዜኡ እቲ ዝኸፍአ ፍጻሜ ክብል ገሊጽዎ ነይሩ ኣብ ሓደ ቃለ መጠይቕ ፕሬዚደንት ላሊጋ ሃቪየር ተቢያስ ናይ ጂያኒኒ ኢንፋንቲኖ እዋን ኣፊፋ ከም ዘብቅዐን ብገዛእ ፈቃዱ ስልጣኑ ክሓድግ ከም ዝግብኦን ድሕሪ ምግላጽ ንኩዕሶ እግሪ ዝዕኒ ዘሎ ሰብ ኢልዎም ምስ ኢጣልያዊት ማዕከን ዜና ላጋዜጣ ደለ ስፖርት ኣብ ዘካየዶ ቃለ መጠይቕ ተቢያስ ኣብ መንጎ ፆታ ማይ ንምስታይሉ ዝተኣትወ ናይ ዕረፍቲ ግዜ ደጊምካ ንዋንጫ ዓለም ናብ 64 ጋንታት ክትዕብዮ ምሕሳብ ኣብ ዕረፍቲ ንሳዕስዒት ኢልካ ግዜ ምውሳኽ ቀይሕ ካርድ ተጻዋታይ ብፖለቲካዊ ድፊት ምስራዝን ካልእን ዝመሰሉ ንኩዕሶ እግሪ ዘይመልክዑ እናተሓዝዎ ዝመፁ ዘለዉ ሸለል ተባሂሎም እንተዳኣ ተሓሊፎም ኣብ መጻኢ ዕንወት ከም ዝኸትሉ ገሊጾም ተቢያስ ኢንፋንቲኖ ክእለዲ ዘለዎ ትብል ሕቶ ምስ ቀርበትሉ ብናተይ ርእቶ ብርግጽ ክእለ ኣለዎም ግዚኡ ኣኺሉ ኢሎም እንተዳኣ ተመሪጹ ኸን ዝብል ሕቶ ናይ ፊፋ ስርዓተ ምርጫ ፕሬዚደንት ዝመሽመሸ ኣሰራርሓ ዝኽተል እዩ ተወዳዳሪ የብሉን ተወዳዳሪ ዘይህልዎ ከዓ ክስዓር ምዃኑ ፈሊጡ ክወዳደር ዝደሊ ሰብ ስለ ዘየለ ኢሎም ሃገሮም ዋንጫ ዓለም 2026 ክትዓትር ክዕዘቦን ዝቕንየ መልኪቱ ተቢያስ ኣብ ዝሓለፈ መዓልታት ዋንጫ ዓለም ንምዕዛብ ኣብዚ ኣብ ኣሜሪካ ምስ ብዙሓት ሰባት ተራኺበ እየ ሓደ ንኢንፋንቲኖ ኣብ ስልጣኑ ክቕጽል ዝደልየውን የለን ነዚ ሓሳብ መን እሞ ይቃወሞም ይብሉ እምበር ክገብርዎ ድማ ኣይደልዩን እዮም ኩሎም ኣስቂጦም ዝዕዘቡ ዘለዎ ግን እናረኣይዎ ኩዕሶ እግሪ ኣብ ኢዶም ክዓርፎም ይኽብል ንኮንፌደሬሽናትን ፌደሬሽናት ነፍሲ ወከፍ ሃገራትን ኣብ ጎኒ ፊፋ ኮይነን ንዝቕጽላ ዘለዋ ነቒፎም ጃኒኒ ኢንፋንቲኖ ዝመጽእ ዓመት ወርሒ መጋቢት ኣብ ዝካየድ ፕሬዚደንታዊ ምርጫ ፊፋ ንራብዓይ ግዚኡ ብገፊሕ ድምፂ ክዕወት ምዃኑ ርድኡ ድሕርቲ ንቀይሕ ካርድ ኣሜሪካዊ ኣጥቃዓይ ፎላሪን ባሎግን ብመገዲ ሓደ ሰብ ካብ ኣባላት ኮሚቴ ዲሲፕሊን ፊፋ ጥራይ ተራእዩ ክስረዝ ዝገበሮ ማንም ኣብ ጎኑ ደው ክብል ከም ዘይግባእ ዝገልጽ ተቢያስ ከምዚ ይብል እቲ ሽዑ ዝተገብረ ምስራዝ ቀይሕ ካርድ ኣሜሪካዊ ተጻዋታይ ብጣዕሚ ሲሪየስ ነገር እዩ እቲ ኢንፋንቲኖ ዕድል ዝገበሮ ቤልጅየም ንኣሜሪካ ስዒራ ስለ ዝሓለፈት እምበር ኣይመስለንን ንጽብሒቱ ኣብ ስርሑ ዝቕጽል ኣሜሪካ እንተትዕወት ቤልጅየም ምስ ተዓወተት ግን ነቲ ፍጻሜ ከቐብርዎ እዮም ፈቲኖም እዛ ውሳኔ ግን ከም ኩምራ በረድ ኣይስበርግ ክሰባበር ክጅምር እንከሎ እታ ቀዳመይቲ ትወድቕ ኢሎም ተቢያስ ነቲ ኢንፋንቲኖ ካብ ዝመጽእ ዋንጫ ዓለም ናብ 64 ሃገራት ከዕብዮ ዝብሎ ሓሳብ መልሲ ክበሉ እንከሎ ድማ ኢንዱስትሪ ኩዕሶ እግሪ ዋንጫ ዓለም ጥራይ ኣይኮነን
ነዚ ስራሕ ሚልዮናት ህዛብ ዝኾነ ኢንዱስትሪ በተን ኣብ 4 ዓመት ን40 መዓልታት ጥራይ ስራሕ ዝፈጥሩን መዚኖም ይዕንውዎ እዮም ዘለዉ። ኣብተን 40 መዓልታት ኣዝዮም ውሕዳት ተጻወቲ ካብቶም ኣሽሓት ፕሮፌሽናላት እዮም ዝጻወቱ። እቲ ካልእ ውድድራት ንዝበዝሐ ክፋል ኩዕሶ እግሪ ዝሓቁፍ ናይ ክለባት ብፍሉይ ብሓፈሻ ግን ንጾታ ኩዕሶ እግሪ ሓላፍነታዊ ብዘይኮነ መገዲኦም ዘዳቕቕዎ ዘለዉ ክብል ተሪር ነቕፌታታት ኣቕሪብሎም። ኣብ መወዳእታት ተብያስ ብዛዕባተን ንኣድቨርታይዝ ተባሂለን ቅድምን ድሕርን ዕረፍቲ ዝኣተዋ ማይ ዝተየን እብረታት ኣመልኪቱ ምስተሓተ ፊፋ ዝደልየ ነገር እዩ ዝገብር። እንተዳ ንኩዕሶ ኣብ 27 ደቂቕ ዕረፍቲ ከእትወሉ ደልዩ የእትወሉ እዩ። እንተፃወቲ ሓሊ ከም ዘይኮነ ኩልና ንፈልጦ ኢና። ንሕና እውን ኣብ ላሊጋ ኣለና፣ ግን ኣብቲ ናይ ብሓቂ ሙቆት ዝጅምረሉ ኣዋርሒ ጥራዩ። ኣብዚ ኣብ ዳላስ፣ ኣትላንታን ሎስ አንጀለስን ዝረኣኽዎ ስቴዲማት ኤር ኮንዲሽን ዝነበሮ ዝሑል እዩ። ኣገዳስነት ዘይነበሮ ክነሱ ግን ማይ እናሃረመ እውን ማይ ክሰትዩ ገዲድዎም እዩ። እንታይ ዓይነት ቤት ጽሕፈት ይምርሓና ከም ዘሎ ንኹልና ነፂሩልና እዩ። ኣብ ዝደለዮ ግዜን ሰዓትን ድላዩ ሕጋጋት ቀይሩ ነቲ ተፈታዊ ስፖርት መልክዑ ክቕይሮ ድሕር ክብል ኣይኮነን ምስ በለ ካብዚ ንድሓር ኣብ እንታይ ንግበር ክዝተለዎ ኢሎም። ኣብ ዝሓለፉ መዓልትታት ክናፈስ ዝቐነየ ዜናታት ከም ዘነጽሮ ማሕበር ኩዕሶ እግሪ ኣውሮጳ ማለት ዩኤፋ እንተዳ ፊፋ ንዋንጫ ዓለም 2030 ናብ 64 ሃገራት ይዕብይዎ ሃገራቱ ካብቲ ውድድር ዝስሕባሉ ሓሳብ ብመገዲ ጠበቃታቱ ይሪኦ ከም ዘሎ ይሕበር። ኣውሮጳ ዘይብሉ ዋንጫ ዓለም ድማ እቲ ፊፋ ዝሃርፎ ቢልዮናት ዶላራት ዘይብሉ ማለት እዩ። ናብ ርእስታት መስርሕ ምስጋር ተጻወቲ ምስ ንመጽእ ኣስቶን ቪላን ወዲ 21 ዓመት ኣርጀንቲናዊ ጥቃዓይ አሌሃንድሮ ጋርናቾ ካብ ቼልሲ ብልቃሕ ንከተፈርሞ ኣብ ጫፍ ስምምዕ ምብጻሕ ተሓቢሮም። ኣብ ዕድጊ ሞርጋን ሮጀርስ ጥራይ 117 ሚልዮን ፓውንድ ወጻኢታት ዝገበረ ቼልሲ ነቲ ከገልግላ ዘይተረኣየ ጋርናቾ ካብ ማንቸስተር ዩናይትድ ክትገዝኦን ከላ ልዕሊ ዝኸፈለትሉ ብ43 ሚልዮን ፓውንድ ንዕዳጋ እንተወረደቶ እኳ ዓዳጊ ግን ኣይረኸበትሉን። ቪላ ብልቃሕ ክትወስዶ ጫፍ ኣብ ዝበፅሓቶ ግን ኢጣልያዊት ክለብ ሮማ ድማ ንመስርሑ ተጸንቢራቶ ከም ዘላ ይግለጽ ብዘሎ መዓልብኡ ገና ኣይተፈልጠን። ካብ ማንቸስተር ዩናይትድ ጀሚርካ ንምፍራሙ ላዕልን ታሕትን ክብላ ዝጸንሓ ኔዘርላንዳዊ ኣጥቃዓይ ምስ ዌስትሃም ንታሕቲ ዝወረደ ሳመርቪል ምስ ስዑዳዊት ክለብ አልሂላል ክጽንበር ኣብ ስምምዕ ምብጽሑ ተፈሊጦም። ወላ እኳ ኔዘርላንድ ካብ ዙር 32 ዋንጫ ዓለም ብኣግኡ ትተኣለ ብዓበይቲ ክለባት ከጠምቶ ዝኽኣለ ምንቅስቓስ ዘካየድን ሓደ ካብቶም አንጻር ሞሮኮ ፍጹም ቅላዕ ዝሰሓቱ ተጻወታ ዝነበረን ሳመርቪል ብክለባት ኣውሮጳ ክኽፈለሉ ዘይሕሰብ 80 ሚልዮን ዩሮ ክትከፍል ስለዝተሰማምዐት አልሂላልያ ዌስትሃም ትሸጠላ ዘላ። ዌስትሃም ካብ ማቲው ፈርናንደስ 85 ሚልዮን ፓውንድ ካብ ሳመርቪል ድማ 80 ሚልዮን ዩሮ ግሒጣቶ ዘላ ብቐሊል ጋንታ ኣስሪሑ ኣብ ቻምፒዮንሺፕ ቻምፒዮን ክትከውን ኣብቂዑ ናብ ፕሪምየር ሊግ ክመልሳ ዝኽእል እዩ። አርሰናል፣ ማንቸስተር ሲቲ፣ ቼልሲ፣ ቶተንሃምን ማንቸስተር ዩናይትድን ዝበኣሳሉ ዘለዋ ካብ ብሉጻት መንእስያት ኣካፈልቲ መድረኽ ፕሪምየር ሊግ ዝሓለፈ ዓመት ዝነበረ ኣሌክስ ስኮት ንክለቡ በርማውዝ ኮንትራቱ ምሕዳስ ኣብይዋ። ኣባል ትሕቲ 21 ዓመት ሃገራዊት ጋንታ እንግሊዝ ዝኾነ ስኮት ብወርሒ ሰነ ኣርሰናል ንበርማውዝ ክትሸጦ ተሓስብ እንተኮይና ተወኪሳታ ንዝነፀገታ ከም ዘይተቐበሎን ናብ ዓበይቲ ክለባት ሃገሩ ሰጊሩ ኣብ ዓባይ ሃገራዊት ጋንታ እንግሊዝ ቦትኡ ንከውሕስ ካብ ምድላይኡ መጻኢኡ ምስኣ ዘይምዃኑ ንምፍላጥ ንሓድሽ ኮንትራታ ነፂጎም። በርማውዝ ክትሸጦ መደብ ይብላን ትግደድ እንተደኣ ኮይና ግን 80 ሚልዮን ፓውንድ እያ ትትምኖም። አርሰናል ነቲ በቀዳማይ ጠለብ ዝፈሸላ መስርሕ ብራዚላዊ አካፋሊ ኒውካስል ብሩኖ ጉማሬሽ እንደገና ተመሊሳቶ ከም ዘላን ብ60 ሚልዮን ፓውንድ ንምዕዳጉ ድማ ካልኣይ ጠለብ ከተቅርብ ምዃናን ተሓቢሮም። ወዲ 28 ዓመት ጉማሬሽ ንክለቡ ድላዩ ኣነፂሩላን ምስ ኣርሰናል ክጽንበር ከም ዘሊ ኣፍሊጥዋን እዩ። ኒውካስል ክሳብዛ ግዜ ናይ ምሻጥ መደብ ከም ዘይብላ ቅሪጻ ንጻውዒት ኣርሰናል ክትነጽግ ትሕልኖ ዘላ ናይ ዝሓለፈ ክራማት ኣብ ኣሌክሳንደር ኢሳቅ ዝፈጸመቶ ጌጋ ከይትደግም ትፈርሓላ። ጉማሬሽ ዕረፍቱን ተወድእውን ናብ ቦታ ልምምድ ክምለስ መደብ ዘይክህልዎ ይኽእል ተባሂሉ ዝንገር። አርሰናል ድሕርቲ ቀዳማይ ዕላማ ዝነበረ ሞርጋን ሮጀርስ ብሃንደበት ብቼልሲ ዝተመንጠለቶ ንመስርሕ ጉማሬሽ ምፍጻም ጸቂጣት ሰርሓሉ ከም ዘላ ይግለጽ።
አርሰናልን ቸልሲን ምቁር እንግሊዛዊ ተኸላኻላይ ጆን ስቶንስ ብነጻ ዝውውር ንምፍራም ተገዲሰን ከም ዘለዋ ተገሊጾም ካብ ማንቸስተር ሲቲ ዝተፋነወን ምስ እንግሊዝ ኣብ ዋንጫ ዓለም ዝቐነየን ወዲ 32 ዓመት ስቶንስ ናብታ ቀዲማ ክለቡ ዝነበረት ኤቨርተን ክምለስ ከም ዝኽእል ይግለጽ እኳ እንተነበረ ኣብ ዋንጫ ዓለም ዝነበረ ብቕዓቱ ኣብ ዓበይት መድረኻት ከጽንሖ ይኽእል ዝብል መረዳእታ ዝሕደራ ለንደናውያን ክለባት ኣርሰናልን ቸልሲን ንተመክርኡ ክቋደሳ ምምራጽን ይግለጽ። ብፍላይ ኣርሰናል ንዊልያም ሳሊባ ክሳብ 5 ወርሒ ቢላ ክትረኽቦ ከም ዘይኮነት መጋላሽ እውን ፎኪስ ናይ ብርክ ማህረምቲ ከም ዘለዎን ይግለጽ ብዘሎ ሳሊባ መሊኡ ካብ ማህረምቲ ዓንዲ ሕቆ ክሳብ ዝሓዊኣ ንስቶንስ ነዚ ዓመት ብነጻ ክትግልገለሉ ሓሳብ ኣምጽያ። ኣሰልጣኒ ቸልሲ ዣቪ ኣሎንሶ ድማ ነቲ ከቢድ ናይ ተመክሮ ሳሕው ዘለዎ ዳሕርዋይ መስመሩ ንምጽጋን ክሕግዞን ብሓፈሻውን ኣብ መሳርዕ ጋንትኡ ምኩራት ተጻወቲ ምጥርናፍ ቀዳምነቱ ገይርዎ ኣብ ዘሎ እዩ ካብ ኮንትራት ነጻ ንዝርከብ ስቶንስ ጠሚቶም። ክልተ ተወሰኽቲ ዜና ከቕርበልኩም። ቪኒሲየስ ጁኒየር መልክዑ ቀይሮም ኣብ ከባቢ መንከሱ መጥባሕቲ ማለት ቺን ሃርሞናይዜሽን ምትዕራይ ዘካየደ ብራዚላዊ ኣጥቃዒ ሪያል ማድሪድ ቪኒሲየስ ጁኒየር ሓድሽ ስእልታቱ ምስ ተዘርግሐ ኣብ መጀመርያ ኤአይ ተወሲዱ ነይሮም። እቲ ሓቂ ግን ቪኒሲየስ ከተለልዮ ናብ ዝኸብድ መልክዕ ገጽ ተሰጋጊሩሎ። ንፕሬዚደንት ማድሪድ ፍሎሬንቲኖ ፔሬዝ ኣቐዲምካስ ስእሊ ምስ ዘይተርእዮ ምስ ምድፋዕ ዕድመ ኣብ ግምት ብምእታው ኣብ ቀዳመይቲ መዓልቲ ልምምድ ምስ ዝረኽቦ መዓዝ ዘፈረምኮ ሓድሽ ተጻወታ እዩ ክሳብ ዝብል ክጋግዮ ይገብሮ እዩ። ኣብ መወዳእታ ዋንጫ ዓለም 2026 ጀሚሩ ክሳብ ዝውድእ ኣብ ናይ ኢንስታግራም ሕሳቦም ዝበዝሐ ፎሎወርስ ወሰኽ ዝገበሩ ተጻወቲ ኣቕሪበ ክፋንወኩም። መበል 12 ቪኒሲየስ ጁኒየር 3 ሚልዮን ህዝቢ ወሲኾም። መበል 11 ኪልያን ምባፔ 5.3 ሚልዮን ህዝቢ፣ 10 ኤንድሪክ 5.6 ሚልዮን፣ ታሽዓይ ማይክል ኦሊሰ 5.8 ሚልዮን፣ ሻምናይ ጂልቤርቶ ሞራ 6.6 ሚልዮን፣ ሻብዓይ ሊዮኔል ሜሲ 7.8 ሚልዮን፣ ሻድሻይ ኔይማር 8.1 ሚልዮን፣ ሓምሻይ ላሚን ያማል 9 ሚልዮን፣ ራብዓይ ክርስቲያኖ ሮናልዶ 11.7 ሚልዮን፣ ሳልሳይ ጁድ ቤሊንግሃም 11.7 ሚልዮን፣ ካልኣይ ቮዚኒያ 29.5 ሚልዮን፣ ቀዳማይ ድማ ኤርሊን ሃላንድ 31.7 ሚልዮን ፎሎወርስ ብዝወሰኾ ኣብ ቅድሚት ተሰሪዖም። ምክትታልኩም ይመስግን። ኣብ ቀጻሊ ረኽበና ሰሰናዮም።